والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين። ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። صباح الخير، صباح النور። ከመይ ሓዲርኩም? ከመይ ኣለኹም? ኢንሻላህ ብኸይር። እግረ መንገደይ ሕፅር ዝበለት መልእኽቲ ወይ ሙዳኸላ ክሻርከኩም ደልየ። ምሳይ صباح الخير። ናብ ስራሕ መንገዲ። ከመይ ሓዲርኪ ፀሃይነሽ? ከመይ ቀኒኺ? ደሓን ዶ? ርእየኪ ሕጂ ኣቲኺ መጀመርታ ኣታዊት ስቕ ኢኺ። ዌልካም፣ ዌልካም። ኣሜሪካ ከመይ ኣለኹም? ደሓን ዲኺ? ኣይዋ። ሓቢብቲ። ኦኬ። ሎማዓንቲ ፀሓይ ኣሎ፣ ረኣይዎ፣ ደስ ይብል። ስዊድን፣ ኣሜሪካ ረኣይዎ። ከምዚ ናትኩም፣ ከምዚ ኣለኩም ድዩ? ዋላስ ኣብ ቁሪ ኢኹም ትርከቡ ንስኻትኩም? ምዃን ኣሜሪካ ዓባይ ዓዲ እያ። ኩሉ ዓይነት፣ ኩሉ ናይ ዓለም ወይዘር እዩ ዘለዎ ኣብኡ። ብጣዕሚ እዩ ዝገርም። እንታይ ክብለኩም ደልየ? ኢንሻላህ ጽቡቕ ንዒድ እንዳተዘጋጀኹም፣ ጽቡቕ መንፈስ፣ ሰላማዊ ዝኾነ መንፈስ፣ ደስ ዝብል መንፈስ እንዳሕለፍኩም ክትህልዉ፣ ምስቲ تقبل الله منا ومنكم صالح الأعمال፣ ረቢ ይቀበለና ኣዕማልና ኩላትና ማለት እዩ። ንዒድ ምስ ቤተሰብኩም፣ ምስ ደቅኹም፣ ምስ ኣብ ናብራኹም ሕጉሳት ክትኮኑ ይምነየልኩም፣ ንኹሉ ሰብ ማለት እዩ። እንታይ ክብል ደልየ? ኣብዚኣ ሕፅር ዝበለት መልእኽቲ ግን ከም ዝረኣኹማ ሲ ኣይንተሓሳሰድ እያ ትብል። ንምንታይ እየ ከምኡ ኢለ? ብዙሕ ግዜ የጋጥመካ እዩ፣ ስብሓንላህ፣ ሰብ፣ ኣብ ህይወትካ ክትሪኦ ከለኻ፣ ዋላ ኣብ ህይወት ናይ ካልእ ሰብ ሲ፣ ገሊኡ ሰብ ሲ በቃ ነዚ ተፈጠረ፣ ንምሕሳድ ተፈጠረ ዝመስል ሰብ ኣሎ። ግርም ይብለካ፣ ስብሓንላህ። እዚኣ ናይ መኪና ደርደሻ እንድያ፣ ትፈልጥዋ እንዲኹም። ወኣስለን ኣሳስ ዱንያ ኩላሃ፣ ኣሳስ እዚ ኩሉ መሻክል ናይ ዱንያ ብዓለም ዘሎ ካብ መጀመርታ ከጅመር እንከሎ ኣሳሱ፣ ሸይጣን ኣይቅበልን ክብል ከሎ ናይ ረቢ መልእኽቲ ወይ ትእዛዝ ኣሳሱ ሓሳዳ እዩ። በቃ ቅንኢ ሓሳዳ። ንምንታይ ንኣዳም ፈጢርካዮ ካብ ጭቃ፣ ንዓይ ካብ ሓዊ ፈጢርካኒ እንዳሃለኻ፣ ኣነ እንደ ዝበልጽ፣ ኣነ እንደ ዝሓይሽ፣ ከመይ ገይረ ነዚ ኣነ ዝሰግደሉ ወይ ድማ ሰላም ትሕያ ሰላት ይገብረሉ፣ ዝብል ቅንእን ሓሰድን፣ ኣብ ሸይጣን ተራእዩ ማለት እዩ። ኢብሊስ ሓደ ካብቶም ምስቶም ካብ ጅኒ ተፈጢሩ፣ ካብ ሓዊ ተፈጢሩ፣ ግን ምስቶም መልኣካት ዝነበረ እዩ። መጀመርያ ኣብ ጽቡቕ ደረጃ ቦታ ዝነበረ እዩ። ሕክማ ናይ ረብል ዓለሚን ደልይዎ እዚ ነገር እዚ መጺኡ ማለት እዩ። ኣደም ክፈጥሮ እየ ምስ በለ፣ መላኢካ እውን ሓቲቶም፣ ንምንታይ ንሕና እንዳሃለና፣ እንዳሰባሕና፣ እዚ ኩሉ ዝበልካና እንዳግበርና ሲ ንምንታይ ወዲ ሰብ ትፈጥር ኣለኻ ኢሎም ሓቲቶም ንረቢ፣ ግን ኣይተቃወሙን። ሸይጣን ግን፣ ደስ ኣይበሎን፣ ተቃዊሙ፣ በቃ ጽልኢ ምስ ወዲ ሰብ ፈጢሩ ማለት እዩ። በቃ ነዚ ከርእዮ እየ ዝብል፣ ፍኸራ ኣትዩ፣ ምንሕናሕ ኣትዩ፣ ኣይገድፎን እዩ። ንዕኡን ንዘርኡን፣ ንኣዳም፣ ንሄዋን፣ ንዘርኦምን ንዖምን ኣይገድፎምን እየ። በቃ ምሳይ ጀሃነም ሒዘዮም ክኣትዮ ኢሉ በቃ ፕሮሚስ ኣትዩ። ፕሮሚስ ኣትዩ፣ ንረቢ ዕድል ሃበኒ ኢሉ፣ ተጸበ ተባሂሉ፣ ኢላ ወቅቲ ማዕሉም፣ ስጋብ ረቢ ዝኣዘዞ ግዜ ክጸንሕ እዩ። ምሳና ኣሎ ኩሉ ግዜ። ኩሉ ግዜ ክንፍጠር ከለና ምሳና ሸይጣን ይፍጠር። ኣብ ውሽጥና ኣሎ ማለት እዩ። ንሕና ግን ነዚ ዕድል ክንህቦ የብልናን። ስለዚስ ንምንታይ ኢና ምሕሳድ? ምሕሳድ ማለት ብጣዕሚ ናይ ውሽጢ ሕማም ማለት እዩ፣ ናይ ልቢ ሕማም እዩ። ረብል ዓለሚን ሲ እዚ ኩሉ ንዕማ እንዳሃለዎስ ዘይውድኦ፣ ያኒ ما عند الله لا ينفد፣ ኣብ ረቢ ዘሎ ንዕማን፣ ርዝቅን ሃብትን ኣይውዳእን እዩ። ስለዚ ማንም ሰብ ንዕኡ ክሓትት ይኽእል፣ ረቢ ከዓ ክህቦ ይኽእል እዩ። ካብ ንኻልእ ኣብ ኢድ ሰብ ዘሎ፣ ምቕናእ ብመልክዕ ድዩ፣ ብጥዕና ድዩ፣ ብገንዘብ ድዩ፣ ብውላድ ድዩ፣ ብገለ ድዩ፣ ብዝኾነ ይኹን፣ ገሊኡ እኮ ኣይክእልን እዩ። ወላ ሰብ ክስሕቕ፣ ካዕ፣ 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 ካዕ ኢሉ ተስሒቑስ ሓታ ንዕኡ ከይተረፈ የቕንኦ። ኣይገርመኩምን? ሓታ ንዕኡ የቕንኦ። ያኒ፣ ኣነ ብጣዕሚ ዝገርመኒ፣ ወላሂ ኣነ፣ ካባይ ዝነፍዐ ሰብ እንድሕር ርእየ ብጣዕሚ ይሕጎስ፣ ደስ ይብለኒ፣ በቃ ብጣዕሚ ይሕጎስ። ትማሊ፣ ኣብቲ ናተይ ፔጅ ገይረልኩም ነይረ ኣብቲ ፌስቡክ፣ እዚኣ ብቐዳማይ ዝሓከኸልኩም ጓል፣ ሓፊደ ተጠንጣዊ ማለት እዩ። ጓል ጓሉ ድያ ወላ ጓል ወዲ ጓል ወዲ እያ? ዓፎን ጓል ጓሉ እያ መስለኒ። ጠንጣዊ ዓቢ ዓለም ዝነበረ፣ ብጣዕሚ ዝተፈተወ፣ ንፉዕ ዝነበረ ዓሊም፣ ማሻ ኣላህ፣ ወዲ ሱርያ እዩ። እዚኣ ናሃቱ ሓፊድ እያ፣ ናሃቱ ዘርኢ እያ ማለት እዩ። ካብ ደቂ ጓሉ ወይ ካብ ዝኾነ ኮይኑ፣ እዚ ቀረባ ግዜ እየ ተፋሊጠ እያ ነጊረኩም ነይረ። ሕጂ ብጣዕሚ ኣለዋ ከምኡታት ብዙሓት እንደ ግን ኩሉ ሰብ ኣይኮንካን ትፈልጦ። እቲ ትምህርታዊ ተቀራርባኣ፣ እቲ ዝገብሮ ዘሎ ኣክቲቪቲ ነቲ ሕብረተሰብ ናሃታ፣ ማሻ ኣላህ፣ ማሻ ኣላህ፣ ብጣዕሚ ደስ ይብለካ። በቃ ብጣዕሚ ትሕጎስ። እና ምስኣ ተዋሱል ክገብር ደልየ፣ ክረኽባ ደልየ፣ ትማሊ ከማን ኣብ ላይቭ ናታ ኣትየ ነይረ። ትመጽእ ንዓና እውን ክንጥቀም ካብኣ ገለ ዘለዋ ትምህርቲ ኢለ፣ ታሽሙ ሸሪዓ እያ ተማሂራ፣ እሳ እውን ግን ማስተር ኣለዋ። ንሓደ ካብቲ ንጽቡቕ ምምናይ፣ ቂብጣ ምህላው ኣይክልክልን እዩ። እቲ ሓሳዳ እዩ ዝኽልክል እምበረ፣ እቲ ንጽቡቕ እስኻ እውን ትምነ ክትገብር፣ ከምኡ ክትከውን፣ ኣይክልክለካን እዩ። እሳ እውን ከምኡ ናይ ሸሪዓ ተማሂራ፣ ናይ ፔዳጎጊ እውን ተማሂራ፣ ከምዚ ናተይ ፊልድ እዩ ተቕሪበን። ግን ንሳ ብዕድመ እውን ትበልጸኒ እያ፣ ብተመክሮ ትበልጸኒ እያ፣ ብፍልጠት ትበልጸኒ እያ። ግን ደስ ኢሉኒ በቃ። ሕጂስ ምሳና መጺኣ ኣብቲ ናህና ፕሮግራማት ክትሕወሰና፣ ዘለዋ ተመክሮ ክትነግረና፣ ከመይ ደስ ምበለኒ ነይሩ ማለት እዩ። ሕጂሲ፣ ከምዚ ዓይነት ክትርኢ ከለኻ ትሕጎስ፣ ደስ ይብለካ። ምኽንያቱ እስኻ ትኸስሮ ነገር የለን። እቲ ወሃባይ ረቢ እዩ። ንዝኾነ ነገር ሰብሲ ጽቡቕ ክትሪኦሉ ከለኻስ ጽቡቕ ድዩ ተኸዲኑ፣ ጽቡቕ፣ ሕጉስ ዝኾነ ናብራ ኣለዎ ድዩ ኮይኑ፣ ዝኾነ ነገር ክትሪኦሉ ከለኻሲ ክትሕጎስ ከለኻ እንታይ ኢኻ ትኸስረሉ? ወረሱል ሰለላሁ ዐለይሂ ወሰለም ኢሉ፣ "لا يؤمن أحدكم حتى يحب لأخيه ما يحب لنفسه።" እቲ ንነብሱ ዝፈትዎ ንሓዉ ዘይፈቱ እንድሕር ኮይኑ ኢማኑ ሙሉእ ኣይኮነን ኢሉና። ጎደሎ ኢማን እዩ ዘለና። እምነትና ጎደሎ እዩ። ናይ ብሓቂ ጎደሎ እዩ ድማ ናይ ብሓቂ ሚዛን እዩ። ምኽንያቱ እንድሕር ጽቡቕ ትምነ ንሰብ ኮንካ፣ ንባዕልኻ ከማነይ ጽቡቕ መንፈስ ኣለካ። ጥዑይ ሰብ ኢኻ። ኣለዋ ንክንደይ ደቂቓ? 2 ደቂቓ፣ 3 ደቂቓ ኣለዋ። ጥዑይ ሰብ ኢኻ፣ ጽቡቕ መንፈስ ኣለካ፣ ንሰብ ጽቡቕ ትምነ፣ ንዓኻ እውን ጽቡቕ ኢኻ ትረክብ። ምኽንያቱ ምንም ትኸስሮ ነገር የለን። ኣብ ኢድ ረቢ ስለ ዝኾነ ኩሉ፣ እቲ ወሃባይ ረቢ እዩ፣ እቲ ተጠያቓይ ረቢ እዩ፣ እቲ ዝሕድግ ረቢ እዩ። ኩሉ ነገር ብኢድ ረቢ ስለ ዝኾነ ንሕና ንኸስሮ ነገር የብልናን። ጥራይ ንሰብ ጽቡቕ ምምናይ፣ ዝረኣኻዮ ሰብ ጽቡቕ ዝገብር እንድሕር ርኢኻዮ ምድናቕ፣ ምልማድ። ንሕና ኣይነድንቕን ኢና። ሱቕ፣ እቲ ሱቕ ንባዕሉ ክፍኣት እዩ። ጽቡቕ ነገር ርኢኻ ንሰብ ጽቡቕ ዘይትብሎ እንድሕር ኮንካ፣ ውሽጥኻ ዝኾነ ነገር ኣሎ ማለት እዩ። ግን ትገልጽ እንድሕር ኮንካ፣ ማሻ ኣላህ ላ ቁወተ ኢላ ቢላህ፣ ጽቡቕ። ትማሊ ኣብ ፓርኪን ኣትየ ሓደ ቆልዓ፣ ምናልባት ወዲ 10 ክንደይ ዓመት ይኸውን፣ ንእሽተይ ቆልዓ መጺኡ ህይ ኢሉኒ። እሳቶም ከማን ማኪና ይወጹ ነይሮም፣ ኣነ ኸኣ ይኣቱ ነይረ ማለት እዩ። ደሓረይ ህይ ኢሉኒ መጀመርታ፣ ህይ ኢለዮ፣ ድሕሪኡ ኸኣ ሰላም ዓለይኩም ኢሉኒ፣ ወዓለይኩም ሰላም ኢለዮ። ገሪሙኒ። እስኻ ኣብዚ ዓዲ ተወለድካ ቆልዓ ዲኻ ኢለዮ። ኖ፣ ኖ፣ ኣይኮንኩን ኢሉኒ፣ ለካ እሱ ስለ ዝኾንካ ኢኻ ኢለዮ። ወዲ ሶርያ እየ፣ ካብ ሶርያ እየ መጺአ ኢሉኒ። ሙሕተረም ቆልዓ፣ ማሻ ኣላህ፣ ሙኣደብ፣ ደስ ክብለካ። እቲ ከባቢ ዓቢ ግደ ይጻወት እንድዩ፣ ግን እቲ ንዓቢ ሰብ ረኺብካ ሰላም ማለት፣ ገለ ማለት፣ ኣብዛ ዓዲ እዞም ናይ ኤውሮጳ ወላ ናይ ስዊድን ቆልዑት ከምኡታት ዝበሃል የለን፣ ኣብቲ ናቶም እንታይ ሽሙ ሓንጎል የለን። ሰላም በሉ እንዳበልካ ከማን ብክንደይ ሓይሊ ሰላም በሉ እንዳበልና ኢና ኣዕቢናዮም። ቆልዑት ከለዉ ሰላም በሉ፣ እንታይ ኢኹም ሰላም በሉ 10 ግዜ ትብሉና? ንምንታይ ሰላም፣ ንምንታይ ዘይንፈልጦም ሰባት ሰላም ንብሎም? ኢሎም ምሳና ይበኣሱ ነይሮም። ቆልዑት ከለዉ፣ ኩሎም ኣብዚ ዓዲ ዘለዉ ቆልዑት ስዊድን መቸም ዘለዉ ቆልዓ ይፈልጥ እዩ። ኣይፈቱን በቃ። ስኢልካ ከምዚ እንታይ ሽሙ እዩ። ሕጂ ምስ በልኮ ኢለዮ ማለት እየ፣ ማሻ ኣላህ፣ ብጣዕሚ ንፉዕ፣ ቀጽለሉ ኢኻ ከም ዘለኻዮ። እዚ ጽቡቕ ጠባይ እዩ። ንመጻኢ ግዜ ከማን ኣይተቋርጾ ኢኻ። እቲ ናትካ እንታይ ሽሙ ትሬቭሊግ ወይ ድማ ደስ ኣቀራርባ ምንባሩ ማለት እዩ። ሕጂስ ንእሽተይ ወላ ሓንቲ ደስ ይብሎ ሰብ። ነዲኡ እውን ኣድኒቐያ ማለት እዩ። ማሻ ኣላህ፣ ወድኺ ወጋላ ካልእ ምስኣ ነይራታ። ሕጂስ ንብዙሕ ነገር ክነድንቕ ንኽእል ኢና። እንዳ ሰብ ኬድካ፣ ሕጂ ከምዚ ዒድ ተኻየድኩ ማለት እዩ፣ ኮሮና እንተ ዘይከልኪላ፣ ኬድካ እንዳ ሰብ ዝኾነ ዝገበረልካ ነገር ይዕበ ይንኣስ ምምስጋን፣ እዚ ክጥዕም ዋ ክጽብቕ፣ ማሻ ኣላህ፣ ረቢ ይወስኸልኩም፣ ረቢ ይወፍቕኩም፣ ደቅኹም ማሻ ኣላህ ሳሊሒን። ጥዑም ዘረባ፣ ወላ ሓንቲ ንኸስሮ ነገር የብልናን። ገንዘብ ኣይነውጻሉን ኢና። ተኾነ ሃድያ ጊፍት ሒዝካ ትኸይድ፣ ሕጂ ኸኣ ጊፍት ኣይትረሳስዑ ኢኹም። ኣብዚ ዒድ ማለት እዩ። ስፔሻሊ ነንስትኹም ሰብኡት። እንታይ ጽሒፍኩምለይ ኣለኹም እስከ? ኣሃ፣ ኣብዚ ነንሕድሕድኩም ዲኹም ትመላለሱ ዘለኹም? ኦኬ፣ ኦኬ። ኣበይ ዘሎ ረቢ እዩ? ኦኬ። ኣበይ ዘሎ ረቢ እዩ? ኦኬ፣ ደሓንኩም በል። ረቢ ምስ ረኸብካዮ ተመለስ ተደሊኻ። እዚኦም መንፈስ ዘይብሎም፣ እዚኦም ከምዚኦም ሪኢኹም ንባዕላቶም ሕሙማት፣ ንሰብ ከዓ ዘሕሙ። ኣበይ ዘሎ ረቢ? መን ድዩ ፈጢሩካ ንዓኻ? ኣበይ ዘሎ ረቢ? ጽባሕ ንግሆ ምስ ተመለስካ ክትረኽቦ ኢኻ። ብሎክ ኣይገብርን ነይረ እንዴ ለሚደ። ሕጂ ሓደ ሓደ ግዜ ኣድላይ እዩ። ለኣኑ ኣለዉ ገሊኦም ንጽይቅና ኢሎም ዝኣትዉ። እቲ ናቶም ኣይዲዮሎጂ ዘይኮነ፣ ብድሕሪ እቶም ካልእ፣ ገለ ካልእ፣ እዞም ናይ ኢንተርኔት ሃመማ ዝበሃሉ፣ እና በቃ ኸላስ፣ እዚኣ ክብለኩም ደልየ፣ ስራሕ ክኣቱ እየ ሕጂ። ኣኺላ ሰዓተይ። ጽቡቕ መዓልቲ ረቢ ይግበረልኩም። ብታሕጓስ፣ ብደስታ ኣሕልፍዎ። ተቀበለ ላሁ ሚና ወሚንኩም ሳሊሕ ኣልኣዕማል። ዒድ ሙባረክ። ስጋብ ንራኸብ ካልኣይ ብካልእ መደብ ማለት እዩ። ባረከላሁ ፊኩም ወጀዛኩሙላሁ ኸይር። ዱዓ ኣይንረሳሳዕ፣ ዱዓ ኣብዝሑ። ሰባሕ ኣልኸይር፣ ሰባሕ ኣኑር ወስሩር ሓፊዛ። ባረከላሁ ፊኪ ኩልኹም። ዛህራ፣ ዛህራ ሃሮን፣ መንሱር፣ ኣህለን ወሳህለን ኩልኹም። ስቶም ሳልሕ፣ ኣዳም ብዬ፣ ኣዳም ብዬ፣ ሰላም ሰላም። ዓጣ መሓመድ ብርሃን፣ ኣህለን ቢክ። ሰሚራ ጓል ኣሕመድ፣ ኣህለን ቢኪ። ደሃብ፣ ኣህለን ቢኪ። ሙስጠፋ፣ ኩልኹም። እስከ ከጽውዓኩም ሎማዓንቲ ሲ ኤምኤድ፣ ሙኽታሪ፣ ሙኽታሪ ዝብል ዘሎ ሓፊዝ፣ ኣህለን ወሳህለን። መሓመድ ኑር፣ እንተ ተዕርፍ ትግርኛ መሓመድ ኑር? وعليكم السلام ورحمة الله وبركاته. أعتقد أنت تتكلم عربي، صح؟ مرحبا بك. تكلمت أنا في البث هذا القصير قبل ما أدخل العمل. تكلمت على أنه المفروض نحن ما نتحاسد. يعني الرسول عليه السلام قال: "لا تحاسدوا ولا تباغضوا، ولا تنابذوا ولا، يعني ما تكرهوا بعض، ما تغيروا من بعض، ما تحسدوا بعض. لا يؤمن أحدكم حتى يحب لأخيه ما يحب لنفسه"، صلى الله عليه وسلم. وكلنا نعرف هذا الشيء، لكن قليل منا من يطبقه في الواقع. فلماذا التحاسد؟ لماذا التنابز بالألقاب؟ أنت كذا وأنت كذا وأنت من هذا البلد وأنت من هذا البلد. يعني كفانا، كفانا والله. نسأل الله أن يرفع عنا هذا البلاء. بارك الله فيك مصطفى، أهلا وسهلا. በላእ ረቢ ከልዕለልና እዚ በላእ እንድሕር ደሊና እውን ናይ ግድን ንሕና ውሽጥና ክጸሪ ኣለዎ ሰራሓተን። ብጣዕሚ ዓለም ናበይ ከም ዝኸይድ ዘሎ ኩልኹም ትከታተሉ ኣለኹም ኢኹም። ብጣዕሚ ናብ ክፉእ ናብ ዝኸፍአ እምበር ናብ ዝሓሸ ኣይኮነን ዝኸይድ ዘሎ። ብጣዕሚ ዘሻቕል እዩ። ኣብ ብዙሕ ነገር ማለት እዩ። ብኢኮኖሚ ይኹን፣ ብፖለቲካ ይኹን፣ ብሰላም ይኹን፣ ብገለ ይኹን፣ ወላሂ ልዓዚም ብጣዕሚ ዘፍርሕ እዩ። ላኪን ረብል ዓለሚን ኢሉና፣ "إن الله لا يغير ما بقوم حتى يغيروا ما بأنفسهم." ስለዚ ንሕና እንተ ደይተቐይርና ኩነታት ናይ ዓለም ዘሎ ክቕየር ማለት ኣይከውንን እዩ። ንሕና ክንቅየር ክንክእል ኣለና። ንሕና ነንሕድሕድና ክንከባበር፣ ክንፋቶ፣ ጽቡቕ ክንምነ ነንሕድሕድና ኣለና። ጽቡቕ ዝረኣናዮ ክንሕጎስ። ኣብ ውሽጥና ዘሎ ሸይጣን፣ ከም ዝተመነ ሕማቕ፣ ነዚ፣ ንምንታይ ንዑ ረኺቡ ንዓይ ዘይረኸበ ገለ ገለ ኢሉ ዝውስውሰካ ሸይጣን፣ ኣልወስዋስ ልኸናስ፣ ንዕኡ ከኣ ክንዓግቶ ክንክእል ኣለና። ኩሉ ዓም ወኣንቱም ብኸይር። ባረከላሁ ፊኩም። ሳቢ ሓቢብ፣ ወዓለይኩም ሰላም ወራሕመቱላሂ ወበረካቱ። ጽቡቕ ኣርእስቲ እወ። ላኪን ኣስፊሕና እንሻኣላህ ክነዛረበሉ ኢና። በስ ኣነ ሕጂ ብእግሪ መንገደይ እዚኣ ደርደሻ ናይ መኪና፣ ለኣኑ ኩሉ ግዜ ኣይርክብን ክኣቱ። ትማሊ ክኣቱ ሓሲበ ነይረ። በስ ብዙሕ ስራሕ ስለ ዝነበረኒ፣ ሓደ ሓደ ግዜ እውን ኣብቲ ሕጽር ዝበለ እዩ እቲ፣ እንታይ እዩ ዝበሃል፣ እቲ ኖውለጅ ወይ ድማ እቲ ፍልጠት ኣብ ሕጽር ዝበለ ዘረባ ይበጽሕ። ምክንያቱ እዚ ነዊሕ ከማነይ ሰብ የድክሞ እዩ፣ ግዜ የብሉን፣ ስትሬስ እዩ፣ ኣይርከበሉን፣ ተቆራሪፁ ይሪኦ። ሓደ ሓደ ግዜ ከምቲ ሕፅር ኢሉ ፅን ኢልካ ትሰምዖን ንክነውሕ ከሎ ሓደ ኣይኮነን። ላኪን እቲ ድሩስ ከዓ ናይ ግድን ስለ ዝኾነ፣ ብ5 ደቂቕ ዝበሃል ስለ ዘይኮነ እቲ ነቕርቦ ዘለና መደባትና ከዓ ትምህርቲ እዩ። ናይ ግድን ትምህርቲ ከዓ ትዕግስቲ የድልዮ፣ ሰብሪ የድልዮ። ተመሊስካ ካልኣይ ክትሰምዕ እንድሕር ኢንትረስት ኣለካ፣ ክትፈልጥ እንድሕር ትደሊ ኮንካ፣ ምክንያቱ ነቲ ፍልጠት ንባዕሉ ምጉስጓስ ናብቲ ፍልጠት ምኻድ ንባዕሉ ሓደ ከምቲ ረሱል ሰለላሁ ዐለይሂ ወሰለም ዝበሎ ማለት እዩ፣ من سلك طريقا يلتمس به علما، سهل الله به طريقا إلى الجنة። ናብ ፍልጠትን ናብ ዕልምን ዝኸይድ መንገዲ ሰብ እንድሕር ኮይኑ፣ በቲ መንገዲ ንሱ ከዓ ረብል ዓለሚን ናብ ጀና መንገዲ ይፈትሓሉ፣ የቕልለሉ፣ ይኸፍተሉ ማለት እዩ። ስለዚ ግዴታ ጀና ዝደሊ ሰብ እንድሕር ኮይኑ ክፅዕር ኣለዎ። ሱቕ ኢልካ ብቐሊሉ ዝርከብ ነገር ኣይኮነን። 5 ደቂቕ ኣሕሊፈ። ባረከላህ ፊኩም ወጀዛኩም ላ ኸይር። ኸይረኛ መዓልቲ ከም ዝበልኩኹም፣ እንሻኣላህ ኣብቲ ካልእ መደብ ስጋብ ንራኸብ ንኩልኹም ሰላም ሰላም። ንትመፁ ዳሕራይ እውን ሰላም፣ ሼር በልዎ። ወሰላሙ ዓለይኩም ወረሕመቱላሂ ወበረካቱ።